ኤርትራ ብኣንጻርቲ ዘጋጠማ ከቢድ ፈተነታት መሊሳ ሓይላ ከም ዝወፀት ሚኒስትር ጉዳያት ወጻኢ ኣቶ ዑስማን ሳልሕ ትማሊ ኣብ መበል 72 ኣኼባ ሓፈሻዊ ባይቶ ውድብ ሕቡራት ሃገራት ኣብ ዘስምዖ መደረ ሓቢሩ። ዝርዝሩ ብመልክዕ ጸብጻብ ተዳሊሎ ገረ መስቀል ገረዝጊሄር ከቕርቦ እዩ። ኤርትራ ብኣንጻርቲ ኣብ ሃዋሁ ዘይሕጋውን ዘይፍትሓውን ኣህጉራዊ ስርዓት ዝገጠማ ከቢድ ናይ ምስይጣን፣ ምጉናይ፣ እገዳን ዕጥቃዊ ወራርን ፈተነታት መሊሳ ተመኲራን ሓይላን ከም ዝወፀት፣ ኣብዚ ዘይርጉእ ዞባ ድማ ደሴት ሰላምን ርግኣትን ኮይና ከም ዘላ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ መበል 72 ኣኼባ ሓፈሻዊ ባይቶ ውድብ ሕቡራት ሃገራት ኣብ ዘስምዖ መደረ ሓቢሩ። ብ23 መስከረም ኣብ ኒውዮርክ ኣብ ዘስምዖ መደረ ሚኒስተር ዑስማን ኣዝየን ውሑዳት ሃገራት ዝዓበየ ክፋል ጸጋታትን ሓይልን ኣብ ዝውንናላ፣ ዝበዝሓ ሃገራትን ህዝብታተንን ድማ ሓይሊ ኣልቦን ድምፂ ኣልቦን ኣብ ዝኾኑላ ኣዝያ ተኣፋፊት፣ ዘይፍትሓዊትን ዘይምዕሪትን ዓለም ንነብር ከም ዘለና ጠቒሱ፣ ዋላ እኳ ሕቡራት ሃገራት ተባሂለን ዝጥቀሳ እንተኾና፣ ኣብዚ እዋን እዚ ኣብ ባይታ ዘሎ ሓቂ ግን ዝተናጸሉ ሃገራትን ሕብረተሰባትን እዮም። ምስ ናይ እዚ ሓቅነት ግን መሰረታዊ ጸገማቶም ንምእላይ ሓበራዊ ሓላፍነት ከም ዘለዎምን ንሓበራዊ ዕላማ ክሰርሑ ከም ዝግባእን ኣስሚሩሉ። ኤርትራ ረኣዩለይ ስምዑለይ ዘየድልዮ ብምሉእ ዓቕማ ኣብ መስርሕ ህንጸት ሃገር እያ ተጸሚዳ ዘላ ዝበለ ሚኒስተር ዑስማን፣ ሓድነትን ስኒትን ህዝባ ዘዕዝዝ ፖሊሲታት ኣብ ምንዳፍን ፖለቲካዊ ተሳትፎ ኣብ ምርግጋጽን ጭቡጥ ስጉምትታት ኣብ ምውሳድ ኣበርቲዓ ትነጥፍ ከም ዘላ ብምብራህ፣ ኩሎም ዜጋታታ እኹል መኣዛዊ መግቢ፣ ጽሩይ ማይ፣ ጸዓት ኤሌክትሪሲቲ፣ መዕቆቢ፣ መጓዓዝያን መራኸቢታትን ከምኡ እውን ኣገልግሎታት ትምህርትን ጥዕናን ንምርካብ ሰፊሕ ሰረት ንዘላቒ ቁጠባዊ ገስጋስ ተቐምጥ ከም ዘላ ኣብርሂቡ። ዕቃበ ማይን ሓመድን ከምኡ እውን ንጥፈታት ምግርራብ ዘጠቓልል ሰፊሕ ሃገራዊ ወፍሪ ተሰላስል ከም ዘላ፣ እዚ ድማ ኣካል ናይቲ ክሊማዊ ለውጢ ንምምካት ዝወጠነቶ ኣጠቓላሊ ውጥን ምዃኑ ዝጠቐሰ ሚኒስተር ዑስማን፣ በዚ ሒዛቶ ዘላ መንገዲ ሸቶታት ዘላቒ ምዕባለ ኣብ ግዚኡ ከም ዝሰምር ዘለዎ ጽኑዕ እምነት ገሊጹ። ሚኒስተር ዑስማን ብተወሳኺ፣ ኤርትራ ጽግዕተኛነትን ምጽወታን ከም እትነጽግ፣ ብቐንዱ ድማ ኣብ ህዝባን ውሽጣዊ ጸጋታታን ከም እትምርኮስ፣ እንተኾነ ግን ምትሕግጋዝን ሽርክነትን ብፍላይ ኣብ ጽላታት ንግድን ወፍርን ከም እተተባብዕ ጠቒሱ፣ ንሰላም፣ ርግኣትን ምትሕግጋዝን ቀርኒ ኣፍሪቃ፣ ተፋሰስ ኒል፣ ዞባ ቀይሕ ባሕርን ወሽመጥን ምቕሉል ተራ ክትጻወት ዘለዋ ድሌትን ቅሩብነትን ብምርግጋጽ፣ ኣንጻር ጥሩፍነትን ግብረ ሽበራን ከተካይዶ ዝጸንሐት ኣድማዒ ቃልሲ ንበይና ይኹን ምስ ጎረባብታ ብምትሕብባር ከም እትቕጽሎ ኣረጋጊጹ። ኤርትራ ምስ ኩሎም ንህንጸት ሃገራቶም ዝጽዕቱን ንፍትሓዊትን ምዕሪትን ዓለም ዝቃለሱን ኣህዛብ ምሕዝነትን ምትሕግጋዝን ንምፍጣር ኣእዳዋ ዝርጉሕ ምዃኑ ዝሓበረ ሚኒስተር ዑስማን፣ ኣብ ቅድሚኣ ዘሎ ኩሉ ዓይነታት ዕንቅፋት ምስ ዝእለ፣ ምስ ኩለን ሃገራት እንተላይተን ምስኣ ፍልልያት ዘለወን ንምስራሕ ቅርብቲ ምዃና ብምንጻር፣ ባይቶ ጸጥታ ሕቡራት ሃገራት ንዝሓለፈ 9 ዓመታት ኣብ ልዕሊኣ ዘጽንዖ ዘይሕጋውን ዘይፍትሓውን እገዳ ከልዕል ጸዊዑ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ መወዳእታ፣ ኣብ ቅድሚ ኤርትራን ዞባ ቀርኒ ኣፍሪቃን ብሓፈሻ ዘሎ ዝዓበየ ዕንቅፋት ን15 ዓመታት ዝቐጸለ ወራር ልኡላዊ መሬት ኤርትራ ብኢትዮጵያ ምዃኑ ብምጥቃስ፣ እዚ ቁሉዕ ጥሕሰት ኣህጉራዊ ሕግን ውሳነታት ሕቡራት ሃገራትን ከብቅዕ ንባይቶ ጸጥታ ጻውዒት ተቕርብ ከም ዘላ ኣገንዚቡ። ጨንፈር ሚኒስትሪ ትምህርቲ ዞባ ማእከል ኣብ ኣተገባብራ ውጥን ምሕደራ ኣብያተ ትምህርቲ ዘተኮረ ሰሚናር ብ22 መስከረም ወዲቡ። ኣብቲ ልዕሊ 500 ርእሰ መምህራን፣ ኣመሓደርቲ ኣብያተ ትምህርቲ፣ ተሓዝቲ ንብረት፣ ተቖጻጸርትን ተሓዝቲ ገንዘብን ዝተሳተፍዎ ሰሚናር፣ ኣወጣጥና መደባት ስራሕን ኣተገባብረኦምን፣ ተራ ጽሕፈት ምሕደራ ኣብ ብሉጽነት ዓይነት ትምህርቲ፣ ሓባራዊ ስራሕን ኣድማዕነቱን ኣብ ዝብሉ ዛዕባታት ብኣቦ ወንበር ማሕበር መምህራን ኤርትራ መምህር ስምኦን መሓሪ መግለጺ ተዋሂቡ። ብሉጻት ተምሃሮ ንምፍራይ ተራን ኣበርክቶን መምህራን፣ ኮሚተ ወለድን ኣገዳሲ እዩ ዝበለ መምህር ስምዖን፣ መምህራን ንጽፈት ትምህርቲ ከም ቀዳማይ ጉዳዮም ተገንዚቦም እቲ ዝግባእ ፍልጠትን ስነ ምግባርን ከሰጋግሩ ሞያዊ ግዴታ ከም ዘለዎም ገሊጹ። ኣመሓደርቲ ኣብያተ ትምህርቲ ካብ ዕለታዊ ውጥናት ጀሚሮም ክሳብ ናይ 5 ዓመታት ውጥናት ብምንዳፍ ምምሕዳራዊ ስራሕቶም ብግቡእ ምስ ዝዓሙ ኣብ ውጽኢትን ምሕደራዊ ገስጋስን ርኡይ ለውጢ ክመጽእ ዘሎ ተኽእሎ ልዑል ምዃኑ ተሓቢሩ። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ኣብ ዘስምዖ መዛዘሚ ቃል፣ ጽፉፍ ምሕደራ ኣብ ምዕዋት መስርሕ ምምሃርን ምስትምሃርን ሓጋዚ ምዃኑ ጠቒሱ፣ ኣብ ምምሕዳራዊ ስራሓት ዝተዋፈሩ መምህራን መደባቶም ብግቡእ ብምስኣል ንኣተገባብርኡ ዝምልከት ውጥን ብምንዳፍ ከተግብሩ ኣዘኻኺሩ። ኣብ ትሕቲ ዲጋ ገርሰት ኣብ ዝለምዕ ሕርሻታት ዝተደኮነ መደበር ፈልሲ፣ ብሃገር ደረጃ ንዘሎ ጠለብ ፈልስታት ፍረ ዝህብ ኣግራብ ኣብ ምምላእ ዕዙዝ ኣበርክቶ ትገብር ከም ዘላ ኣብ ኮርፖሬሽን ጥሪትን ዘራእትን ኤርትራ ዝተረኽበ ሓበሬታ ኣነጺሩ። ኣብቲ ኮርፖሬሽን ኣካያዲ ስራሕ ሕርሻታት ዞባ ደቡባዊ ምዕራብ ኣቶ ሓይለዝጊ ሃብተ፣ ምስ ምስፋሕ መስኖኣዊ ሕርሻታት ጠለብ ፈልስታት እናዓበየ ከም ዝመጸ ብምጥቃስ፣ ካብ ደገ ክኣቱ ዝጸንሐ ፈልስታት ብግዜን ባጀትን ኣህላኺ ብምጽንሑ፣ ነዚ ንምፍዋስ ዝሓለፈ ዓመት ኣብ ገርሰት ዝተደኮነ መደበር ፈልሲ እኹል ቀረብ ትገብር ከም ዘላ ገሊጹ። ኣብዚ እዋን እዚ ኣብታ መደበር ፈልሲ ብርክት ዝበለ ፈልስታት ማንጉስ፣ ኣራንሺ፣ ግሬን፣ ለሚንን ፓፓዮን ተዳልዩ፣ ከከም ኣድላይነቱ ናብ ሕርሻታት ዓዲ ዑመር፣ ዓዲ ሃሎ፣ ከርከበት፣ ፌስኮ፣ ፋንኮ፣ ጋሕተላይን ዒላ በርዕድን ንዝርከብ ብመንግስቲ ዝለምዕ ሕርሻታት ከም ዝለኣኽን ዘተባብዕ ውጽኢት ከም እተረኽቦን ሓቢሩ። ክኢላ ፈልሲ ኣቶ ብርሃነ ገብረገርግሽ ብወገኑ፣ እቲ ከባቢ ንፈልሲ ምቹእ ክሊማን እኹልን ማይን ስለ ዘለዎ፣ ኩሉ ዝተፈተነ ፈልስታት ጽቡቕ ፍረ ከም ዝሃበ ብምብራህ፣ ኣብ ፈተነ ዝርከብ ፈልስታት ቡንን ወይንን እውን ኣተባባዒ ከም ዘሎ ኣረዲኡ። ማሕበራዊ ፍትሒ ንምንጋስ ኣብ ኩሉ ከባቢታት ሃገር ሰፊሕ ልምዓታውን ትሕተ ቅርጻውን መደባት ይሰላሰል ኣሎ። ኣብ ንኡስ ዞባ ሓመልማሎ ተጠቃምነት ትካላት ማሕበራዊ ኣገልግሎት ንምዕባይ ዝዕመም ዘሎ ስራሕ ድማ ኣካል ናቱ እዩ። ነዚ ብዝምልከት ዝተዳለወ ጸብጻብ ኣሎ፣ ሻም ተወልደ ከቕርቦ እዩ። ኣብ ንኡስ ዞባ ሓመልማሎ ተጠቃምነት ህዝቢ ኣብ ትካላት ማሕበራዊ ኣገልግሎት ንምዕባይ ዝካየድ ጻዕሪ ብዝሓየለ ከም ዝቕጽል ኣመሓዳሪ እቲ ንኡስ ዞባ ኣቶ ያዕቆብ እድሪስ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ያዕቆብ፣ ከም ኣካል ናይቲ ማሕበራዊ ፍትሒ ንምንጋስ ዝሰላሰል ዘሎ ልምዓታውን ትሕተ ቅርጻውን መደባት፣ ኣብቲ ንኡስ ዞባ እውን መሰረታዊ ኣገልግሎታት ትምህርቲ፣ ጥዕና፣ ማይን መጓዓዝያን ተዋዲዶም ኣብ መነባብሮ ህዝቢ ዝምስገን ኣስተዋጽኦ ይገብሩ ምህላዎም ሓቢሩ። ብመሰረት እቲ ሓበሬታ፣ ሩባ ዓንሰባ ንሽዱሽተ ምምሕዳራት ከባቢ ሰንጢቑ ስለ ዝሓልፍ፣ ብጸሓያዊ ጸዓት፣ ድሪልን ኤሌክትሪክን ዝሰርሓ ነቑጣታት ማይ ተዋዲደን፣ 80 ሚእታዊት ካብ ነበርቲ ጽሬቱ ዝተሓለወ ማይ ክሰትዩ ከም ዝበቕዑ፣ እቶም ዝተረፉ ድማ ኣብ ዝጥዕም ከባቢታት ብምጥርናፍ ከም ዝዋደደሎም ንምግባር ይስርሓሉ ከም ዘሎ ኣብሪሁ። ኣብቲ ንኡስ ዞባ ካብ ቅድመ ትምህርቲ ክሳብ ካልኣይ ደረጃ ዝተዘርግሓ 27 ኣብያተ ትምህርቲ ከም ዘለዋ ዝጠቐሰ ኣቶ ያዕቆብ፣ ነቶም ናይ ትምህርቲ ዕድላት ዘይረኸቡ ከም ዝረኽቡ ንምግባር ንቑሕ ተሳትፎ ሕብረተሰብ ወሳኒ ምዃኑ ኣገንዚቡ። ብዘይካዚ ኣብ ፍለዳርብ ንሰለስተ ምምሕዳራት ከባቢ፣ ኣብ ሓመልማሎ ድማ ንኣርባዕተ ምምሕዳራት ከባቢ ዘገልግላ ክልተ ማእከላት ጥዕና፣ ኣብ ሊበና እውን ሓንቲ መደበር ጥዕና ከም ዘለዋ ዝሓበረ ኣቶ ያዕቆብ፣ ኣብ ግዝግዛ ናይ ቀዳማይ ረድኤት ትካል ንኽትዋደድ መደብ ከም ዘሎ ኣፍሊጡ። ንኣገልግሎት መጓዓዝያ ብዝምልከት ድማ፣ ኩለን ምምሕዳራት ከባቢ ትሕተ ቅርጺ ጽርግያ ስለ ዘለወን፣ ንህዝቢ ስሩዕ ኣገልግሎት ዝህባ 20 ንኣሽቱ ኣውቶቡሳት ከም ዘለዋ ገሊጹ። እዚ ከምዚ ኢሉ እንከሎ፣ ፍለዳርብ፣ ሊበናን ሓመልማሎን ተጠቀምቲ ኣገልግሎት ኤሌክትሪሲቲ ክኾና እንከለዋ፣ ንገንፈሎም፣ ግዝግዛ፣ ዝሮን፣ በረከንትያ፣ ደገምራድ፣ ከምኡውን ኣብቲ ከባቢ ንዝካየድ ልምዓታዊ ጀራዲን ዝውዕል መስመር ተዘርጊሑ ምህላው ኣነጺሩ። ኣመሓዳሪ ንኡስ ዞባ ሓመልማሎ ኣቶ ያዕቆብ እድሪስ ኣብ መወዳእታ፣ ህዝቢ ንዝተዋደደሉ ኣገልግሎታት ብዝግባእ ክጥቀመሉን ክከናኸኖን ተላብዩ። ኣብ ንኡስ ዞባታት ኣራዕታን ማእከል ደንካልያን ኣብ ዝርከባ መደበር ጥዕና ንዝነጥፉ ሞያውያን ጥዕና ኣብ ስርሖም ዝሕግዞም ናይ 5 መዓልታት ሞያዊ ኣስተምህሮ ተዋሂቡ። እቲ ብቐንዱ ኣብ ጥዕና ፍርያምነት ዘተኮረ ኣስተምህሮ፣ እቶም ሞያውያን ጎኒ ጎኒ ዕለታዊ ስርሖም ንዘካየድዎ ጎስጓስ ዝድርዕ ኮይኑ፣ ንኣገዳስነት ኣረሓሒቕካ ምውላድን ኣብ ጥዕና ኣደ ዘለዎ ተራን ዘስተምህር እዩ። ነቲ ኣስተምህሮ ዝሃበ ኣብ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ሓላፊ ኣሃዱ ጥዕና ስድራ ቤትን ኮምን ኣቶ ቢንያም ፍስሃጽዮን፣ ተገልገልቲ ኣብ ንቕሓት ዝተመርኮሰ ኣፍልጦ ምስ ዝህልዎም፣ ነቲ ድሕነት ኣደን ህጻንን ንምውሓስ ኣብ መደበራት ጥዕና ዝወሃብ ኣገልግሎት ዝያዳ ከሐይሎ ከም ዝኽእል ገሊጹ። ተሳተፍቲ ብወገኖም በብእዋኑ ዝወሃብ ስልጠናታት ነቲ ዘካየድዎ ጎስጓሳት ዝያዳ ስለ ዘዕምቖ ብዝሓየለ ክቕጽል ተማሕጺኖም። ህይወትን ፈተነታታን ከምኡ እውን ነገረ ጥበብ ዘርእስተን ብዲያቆን ልዋም ሃብተ ዝተደርሳ ክልተ መጻሕፍቲ ብ22 መስከረም ኣብ ሆቴል እምባሶይራ ተመሪቐን። ደራሲ ኣብ ዘስምዖ ቃል፣ እተን ክልተ መጻሕፍቱ ውልቀ ሰባት፣ ስድራ ቤታት፣ ካብኡ ሓሊፉ እውን ሕብረተሰባት ዘንጸባርቕዎ ሜላን ጥበብን ናብራ፣ ፍቕርን ፍልጠትን ተደሚርዎ ሃገራዊ መልክዕ ስለ ዝሕዝ፣ ኣብ ጥበብ ናብራን ሜላ ህይወትን ዘተኮራ ምዃነን ኣረዲኡ። ገምጋሙ ንመጽሓፍ ህይወትን ፈተነታታን ዘቕረበ ተሓጋጋዚ ፕሮፌሰር መምህር ዮሴፍ ገብረ ዮሃንስ፣ ኣመራርጻ ምዕራፋትን ኣተሃናንጻ ሓሳባትን ንውሕሉል ጥበብ ደራሲ ዘንጸባርቕ ምዃኑ ብምሕባር፣ ካልኦት መንእሰያት ነዚ ተኸቲሎም ኣብ ስነ ጽሑፍ ሃገርና ኣበርክቶ ክገብሩ ጸዊዑ። ምስትምቓሩ ኣብ መጽሓፍ ነገረ ጥበብ ዘቕረበ ዋና ኣሰናዳኢ ጋዜጣ ሓዳስ ኤርትራ ኣቶ ኣስፋሃ ተኽለማርያም ድማ፣ ደራሲ ብዛንታዊ መንገዲ ጠባያት እናሃነጸ ዘመሓላለፎ መልእኽቲ ነታ መጽሓፍ ተነባቢት ከም ዝገብራ ገሊጹ። ዝኸበርኩም ተዓዘብትና፣ ዝቕጽል ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ነቲ ኩርዳውያን ዒራቓውያን ጽባሕ 25 መስከረም ከካይድዎ ወጢኖም ዘለዉ ንናጽነት ኩርዲስታን ዝጽውዕ ረፈረንደም ዘለዋ ተቓውሞ ክትገልጽ ጸንሐት ኢራን፣ ኣብቲ ምስ ዞባ ኩርዲስታን ናይ ዒራቕ ዘዳውባ ወሰናስን ወተሃደራዊ ልምምድ ተካይዳ ኣላ። ቱርኪ እውን ብወገና ምስቲ ዞባ ኣብ ዘዳውባ ከባቢ ኣብ ልዕሊ ዝርከብ መዓስከር ዕጡቕ ሓይሊ ሰልፊ ሰራሕተኛታት ኩርዲስታን ማለት PKK ናይ ነፈርቲ ኲናት መጥቃዕቲ ከም ዘካየደት ብ24 መስከረም ኣፍሊጣ። እተን ሃገራት ነዚ ወተሃደራዊ ስጉምቲ ከም ዝወሰዳ ዝገልጻ ዘለዋ፣ ብ24 መስከረም ኣብ መንጎ ብቀዳማይ ሚኒስተር ሓይደር ኣልዓባዲ ዝምራሕ ማእከላይ መንግስቲ ዒራቕን ላዕለዎት ሰብ መዚ ርእሰ ምምሕዳር ኩርዲስታንን ኣብ ከተማ ባቕዳድ ርክብ ከም እተኻየደ ኣብ ዝግለጸሉ ዘሎ እዩ። ኩርዳውያን ዒራቓውያን ነቲ ረፈረንደም ከቋርጽዎ ካብ ሕቡራት ሃገራትን ካልኦት ሓያላን ሃገራትን ክቐርበሎም ዝጸንሐ ጻውዒት ከም ዘይቅበልዎ ብተደጋጋሚ ክገልጹ ምጽንሖም ይፍለጥ። ማእከላይ መንግስቲ ዒራቕ እቲ ተወጢኑ ዘሎ ሪፈረንደም ንሃገራዊ ሓድነት ዘስግእን ነቲ ዞባ ናብ ተወሳኺ ሕንፍሽፍሽ ዘእቱን ምዃኑ ብምግላጽ ከቋርጽ እዩ ክጽውዕ ጸኒሑ። ቱርክን ኢራንን ብወገነን እቲ ስጉምቲ ንጸጥተአንን መሬታዊ ሓድነተንን ኣብ ሓደጋ ዘእቱ ብምዃኑ ረፈረንደም ክካየድ ብፍጹም ከም ዘይቅበላ እየን ዝገልጻ። ሜክሲኮ ዝሓለፈ ሰሉስ ብዝተኸስተ ሓደጋ ምንቅጥቃጥ ምድሪ ብዝፈረሰ ህንጻታት ተደብዮም ዝርከቡ ንምድሓን ዝካየድ ስራሓት ኣብ ዝቕጽለሉ ዘሎ፣ ብ23 መስከረም ወጋሕታ 6.1 ሬክተር ዝተዓቀነ ምንቅጥቃጥ ምድሪ ከም እተኸስተ ተገሊጹ። እቲ ኣስታት 520 ኪሎ ሜትር ንሸነኽ ደቡብ ካብ ርእሰ ከተማ ሜክሲኮ ሲቲ ዘጋጠመ ሓደጋ ምንቅጥቃጥ ምድሪ ዘውረዶ ሰብኣዊ ይኹን ንዋታዊ ክሳራታት እኳ እንተዘየለ፣ ራዕዲ ፈጢሩ ከም ዝሓደረን ነበርቲ ኣብ ጎደናታት ከም ዝሓደሩን ተሓቢሩ። ተወሳኺ ሓደጋ ምንቅጥቃጥ ምድሪ ከይክሰት ብዝተፈጥረ ስግኣት ድማ ዝካየድ ዝነበረ ስርሓት ምድሓን ህይወት ንግዚኡ ተቋሪጹ ከም ዝወዓለ ተሓቢሩ። ቁጽሪ ግዳያት ናይቲ ብ19 መስከረም ዘጋጠመን ኣብ ዝሓለፈ 34 ዓመታት ኣብታ ሃገር ካብ ዘጋጠሙ ተመሳሰልቲ ሓደጋታት ዝኸፍአ ሰብኣዊ ክሳራ ዘውረደን ሓደጋ ምንቅጥቃጥ ምድሪ ናብ ልዕሊ 300 ክብ ኢሉ ይርከብ። ሰብ መዚ ሲቪላዊ ድሕነት ሜክሲኮ፣ እቲ ኣብዚ ቅንያት እዚ ዘጋጠመ ተደጋጋሚ ሓደጋታት ምንቅጥቃጥ ምድሪ፣ ድሕረ ምንቅጥቃጥ ናይቲ 8.1 ሬክተር ዝተዓቀነን ህይወት 90 ሰባት ዝቐዘፈን ናይ 7 መስከረም ምንቅጥቃጥ ምድሪ ምዃኑ ገሊጾም ኣለዉ። ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ግጥም ናይ ጎባልል ጎብለል ክለባት ዞባ ማእከል ሎሚ ሰንበት ኣብ ሰዓታት ድሕሪ ቀትሪ ኣብ ስታዲየም ኣስመራ ተኻይዱ። ኣብቲ ሚኒስተር ኣብርሃ ኣስፍሃ፣ ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ፣ ሓላፊ ምምሕዳር ሚኒስትሪ ምክልኻል ብሪጋደር ጀነራል ኢዮብ ፍስሃየን ካልኦት ሓለፍትን ዝተረኸብሉ ግጥም፣ ክለባት ቀይሕ ባሕርን ደንደንን ካልኣይ ጸወታ ናይ ጎባልል ጎብለል ንምክያድ ናብ ሜዳ ወሪደን። ክለብ ቀይሕ ባሕሪ ዝሓለፈ ሰሙን ኣብ ልዕሊ ክለብ ደንደን 1-0 ተዓዊታ ምንባራ ክልተ ዕድል ሒዛ እያ ናብ ናይ ሎሚ ግጥም ኣምሪሓ። ክለብ ደንደን እዛ ዋንጫ ክትዕወተላ እንተኾይና ኣብዛ ግጥም ዓወት ምዝጋብ ግዲ ይኾና። ስታዲየም ኣስመራ ነቲ ጸወታ ንምዕዛብ ብቁጽሪ ብርክት ዝበሉ ተዓዘብቲ የንጊዱ። ጸወታ ምስ ተጀመረ ተጻወትቲ ደንደን ብመጥቃዕቲ ናብ ልዳት ቀይሕ ባሕሪ ክጽግዑ ተራእዮም። ቀይሕ ባሕሪ እውን ሓሓሊፋ መልሰ መጥቃዕቲ ንልዳት ደንደን ክትኩሕኩሕ ተራእያ። ሓለቓ ቀይሕ ባሕሪ ኣብ መበል 13 ደቂቕ ዝፈተና ፈተነ ከም ኣብነት ክጥቀስ ይከኣል። ተጻወትቲ ደንደን ኩዕሶ ኣብ ማእከል ሰሪሕካ ንቕድሚት ምልኣኽ ዝናድ ስራሕ እዮም ዓይሞም። ቀይሕ ባሕሪ ዕረፍቲ ቅድሚ ምኻሉ መገዲ ሮቤል ተስፋሚካኤል ዝፈተነታ ጽብቕቲ ፈተነ ተኸላኸልቲ ደንደን ዓጊቶማ። ዝተመዝገበ ሸቶ ስለ ዘይነበረ ክልቲኤን ጋንታታት 0-0 ንዕረፍቲ ተፈላልየን። ድሕሪ ዕረፍቲ ተጻወትቲ ቀይሕ ባሕሪ ንጸወታ ምቁጽጻር ብሓያል መጥቃዕቲ ንማዕጾ ደንደን ክኩሕኩሑ ጀሚሮም። ደንደናውያን ጸኒሖም ተበራቢሮም ኣብ መበል 61 ደቂቕ ቅላዕ መቕጻዕቲ ረኸቡ። ሚካኤል ዘርኣይ ሓላፍነቱ ወሲዱ ብምቕላዕ ናብ ሸቶ ለወጣ። ድሕሪ እዛ ሸቶ ክልቲኤን ጋንታታት ዝተፈራርሓ ክመስላ ንጸወታ ኣብ ማእከል ብምሕጻር እንትርፎ ሓሓሊፈን ክፈታተና ዘርኣየኦ ነገር ኣይነበረን። ኣብ መበል 73 ደቂቕ ተጻዋታይ ቀይሕ ባሕሪ ሚልክያስ ቀላሚጦስ ጽብቕቲ ዕድል ኣባኺኑ። ጸወታ ብምውድኡ ተጻዋታይ ቀይሕ ባሕሪ ሄርሞን ዝፈተና ተራር ቅላዕ ሓላዊ ማዕጾ ደንደን ኣድሒንዋ። ጸወታ ኸኣ 0-0 ተዛዚሙ። ዕውቲ ጋንታ ንምፍላይ ፍጹም ቅላዕ ተዋህበ። ደንደን ከኣ 3-1 ብምዕዋት ናይ ጎባልል ጎብለል ዋንጫ ዞባ ማእከል ኮይና። ክቡራት ተዓዘብቲ፣ ንምሉእ ጸብጻብ ናይ ጸወታ ኣብ ናይ ሰሉስ መደብ ስፖርት ተኸታተሉ።